በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሻውዒት ሰንበት ናይ ዓብይ ጾም ኒቆዲሞስ። ኣብ ዓብይ ጾም ካብ ዘለዋ 8 ሰናብቲ እታ ሻውዒት ሰንበት ኒቆዲሞስ ትበሃል። ኣብዚ ዕለት እዚ እምበኣር ዝዝመርን ዝንበብን ዝወሃብን ትምህርቲ ብዛዕባ ኒቆዲሞስ እዩ። ማህሌታይ ቅዱስ ያሬድ እውን ኣብ ዝደረሶ ናይ ጾመ ዱጋ መጽሓፉ ርእሲ ናይቲ መዝሙር ከምዚ ይብል። ሆረ ሃቤሁ ዘስሙ ኒቆዲሞስ ዝብል ኮይኑ ወሃሎ ኣሃዱ ብእሲ እምፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ ዘሆረ ሃቤሁ ቀዲሙ ሌሊተ ወይበሎ ለኢየሱስ እጓለ አንበሳ ሰከብከ ወነምከ አንሳአኒ በትንሣኤከ እናበለን ነቲ ኣብ ወንጌል ዮሐንስ ምዕራፍ 3 ዝተጻሕፈ እናጠቐሰን ይዝመር። ኒቆዲሞስ ዝተባሃለ ምሁር ግና ሓለቓ ኣይሁድን መምህር እስራኤልን ዝኾነ ካብ ወገን ፈሪሳውያን ነበረ። ፈሪሳውያን ካብቶም ቀንዲ ማህበረ ኣይሁድ ኮይኖም ሕግን ስርዓትን ኦሪት ልዕሊ ካልኦት ሓለውቲ ኢና ኢሎም ዝሓስቡን ግና ነቲ ዝብልዎን ዝምህርዎን ዘይገብርዎ ጉቡዛት ነበሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ምስሊ ግብሮም የቃልዖምን ይወቕሶምን ነበረ። ወንጌል ማቴዎስ ምዕራፍ 23 ካብ 1 ክሳብ 36 ብዙሕ እውን ብትምህርትን ተኣምራቱን ተሳሒቦም ይስዕብዎ ስለ ዝነበሩ ብቕንዓትን ጽልእን ይጻብእዎ ነበሩ። ነቶም ብኡ ዝኣምኑን ብዛዕባኡ ዝምስክሩን ካብ ቤት ጸሎቶም ምኵራብ ክፈልይዎም መምርሒ ኣውፅዮም ነበሩ። ወንጌል ዮሐንስ ምዕራፍ 9 ፍቕዲ 22 ኒቆዲሞስ ግና ካብኦም ተፈልዩ ብሕቡእ ለይቲ ለይቲ ንጸልማት ከውሊ ገይሩ ናብ ጎይታ እናመፀ ይመሃር ነበረ። ዮሐንስ ወንጌል ምዕራፍ 3 ካብ 1 ክሳብ 21 ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ነቲ መምህር ኣይሁድ ኒቆዲሞስ ብዛዕባ ውልድነት ዘውህብ ምስጢረ ጥምቀት ፍቕሪ እግዚኣብሔር ካብ ሰማያት ምውራዱ እምነትን ግብሪ ፍርዲ ከምኡውን ስለ ድሕነት ዓለም ዝኸውን ስቕለቱ ብምሳሌ እናገበረ መሃሮ። ኒቆዲሞስ እምበኣር ንትምህርቲ ጎይታ የስተንትንን ንዘይተረድኦ ይሓትትን ነበረ። ጎይታ ድማ በቲ ሓደ ወገን መምህር እስራኤል ኢኻ እናበለ በቲ ሓደ ወገን ድማ ነዚ ዶ ኣይትፈልጥን ኢኻ እናበለ ንኹሉ ክፈልጥ ዝግብኦ መሃሮ። ኒቆዲሞስ ድማ ኩሉ እቲ ዝተምሃሮ ምስጢርን ዝረኣዮ ፍቕርን ኣብ ልቡ ስለ ዝሓደረ ሕቡእ ወደ መዝሙሩ ኮይኑ ብምሸትን ለይትን ተጊሁ ይመሃር ነበረ። ካብዚ ሓሊፉ እውን ንሊቀ ካህናትን መምሃራን ሕግን ካብ መጽሓፍቲ ሙሴ ጠቒሱ ስምዑ ጽድቅ ሓቀኛ ምስክር ኮይኑ ኣፎም ኣትሒዙ ከይተሰማምዑ ከም ዝባታተኑ ገበረ። ዮሐንስ ወንጌል ምዕራፍ 7 ፍቕዲ 5 ኣብቲ መድሃኒ ዓለም ክርስቶስ ተሰቒሉሉ ዝመተሉ እዋን እውን ንስግኡ ካብ መስቀል ኣብ ምውራድን ምግናዝን ድማ እሙን ኮይኑ ተረኽበ። ዮሐንስ ወንጌል ምዕራፍ 19 ፍቕዲ 38 ስለዚ ነዚ ዓብይ ሰብ ኒቆዲሞስ ንምዝካር ካብኡ ንመሃሮ ብዙሕ ስለ ዘሎን እዛ ሻውዒቲ ሰንበት እዚኣ ብስሙ ተጸውዐት። ንገለ ካብ ኒቆዲሞስ እንመሃሮ ምስ ኣርእስቲ ቃል ህይወት ዝኾኑ ትሕት ኢልና ክንፈልጥ እዛ ዕለት ሰንበተ ክርስቲያን ቅድስ ትእዝዘና እያ። እምበኣር ግና ፍቑራተይ ከምቲ ጎይታ ክርስቶስ ዝኣዘዘና እቲ ርእሱ ዘትሕት ዘበለ ኩሉ ክልዕል እዩ፣ እቲ ንርእሱ ዘልዕል ግና ኩሉ ክሓስር እዩ። ሉቃስ ወንጌል
معرف 18 فقدي 14 نحنا دما كم نيقديموس تحت بمبال نابتي لعل زخنه كريستوس كنقرب يقبع أتحتو رأس نيقديموس تحتنا حلقة أيهودن ممر إسرائيل مهور أوريتن أقوان تخونه رؤسو أتحتو جنا كابا حلقانتن ممهرنتن أوصيو كدان تمهراين أقلقالن لبيسو ممهر إناتبها إنابلي أب أجر قويتا تقامتو كمهار مسئي يوحنس وانجيل معراف 3 فقد حده كوف إلكا ممهار تعدلتي بمخانون قويتا ماريام سي كاب آزي وسد سناي قدا حري الله إلو نئيدو وايو لقاس وانجيل معراف 10 فقدي 4 كلتن أبز حج أوان قنا عالماوي فلطات مدراوي سلطان سقاوي كبرن هابتن مدلاي كبر أملاخ مدلاي قديفوم كبر عالمن فلطات عالمن زدالي وزحات نتي كاب سلمات أوصيو نابرهان كريستوس بمنقد حق إزمرهم قال كريستوس كي تمهارو عدميهم بخفقات سيطان إنا تقوصرو بتعبيت كم ممهران رؤسهم زعبيو وغنات بزحات يوم بزخنه انتخنه قنا قال እግዚአብሔር درجات حتنا زفلطن نام منقد حقن هيوتن زمرحن فالفال ما هيوت سلازخنه قال املاخ تحت إلكا نتلعول زخنه كريستوس كتركبن بقالو نزودقو نمتنسأن تعطقو سيف املاخ امبر نرئسخا لعلنتن كم ممهر فلاتن خوينكا تودسلو منقد سلمات ايكونن حجقنا فتواتي نخلو زملكتو وغن كريستوس كمني قديموس تحت إلكا نتي أنصارنا زقعاز نخنودق زقالة سنا ديابلوس خنودقن قنا بسناي سراح كريستوس أملاخنا زفلطو منقدي كنقعاز قنا تحت بمبال نأملاخ زحقوس منقدي كتحز يقبع تقهات لليت تقهات بليتي نيقديموس نتمسطون منفساوي حلنان بزطعم غزي بليتي እናخده ካብ ጎይታ ይመሃር ስለዝነበረ ምስጢራት ተገልጸሉ ቅዱስ ማሪሳቅ ወን ለይቲ ንጎይታ ንምስጋን ግሩም እዩ ጥዑም ግዜ እዩ ከም ዝብል ቅድስት ቤተ ክርስቲያንና ብስብሃትን ማህሌትን ብጸሎት ሰዓታትን በኺዳንን ንእግዚአብሔር ከተመስግን እያ ተሐደር ጎይታውን ሐዋርያት ትጉሁ ወጸልዩ ከመ ኢትብኡ ውስተ መንሱት ናፈተና ከይተአትውስ ትጉሁን ጸልይን ማቴዎስ ወንጌል ምዕራፍ 26 ፍቅዲ 41 ኢሉ ምሂርዎም እዩ ለምውን ቅድስት ቤተ ክርስቲያንና ከም ኒቆዲሞስ ብለይቲ ንምስጋናን ጸሎትን ትምህርትን አገልግሎትን ክንተግህ ትዕድመና ከምቲ ኒቆዲሞስ ከይፈርሐን ከይሓፈረን ተቢዑ ንሓቂ ብቑዕ ምስክር ዝኾነ ዮሐንስ ወንጌል ምዕራፍ 7 ፍቅዲ 51 ንሕናውን ቃል ክርስቶስ ብምጽዋዕ بسراح عالم زي كونس بسراح كريستوس بمصماد بقعات أقلقلتو خنكون حق العل فقادن أملاخنان كيدانون أب محلاو كيف رحنا أدهو منفس بمحاز نقحات مسقنات مقلقلتن كنكون أب كنمك قدست بيت كريستياننا دو بمبال قدسات كنكون يقبع كساب مودعتا مصنع ኒቆዲሞስ ኣብቲ ኩሉ ፈሪሑ ዝሃድመሉ ናይ መከራን ፈተናን ግዜ ንስጋ መድኃኒ ዓለም ክርስቶስ ካብ መስቀል ኣብ ምውራድን ገኒዝካ ኣብ ምቕባርን ምስታፍ መራያ ጽንዓቱ እዩ ጉዕዞ ክርስትና ኣብ ግዜኡን ኣብ ዘይግዜኡን ትጸንዓሉ ህይወት እዩ ካልኣይ ጢሞቴዎስ ምዕራፍ 4 ፍቅዲ 9 መከራ መስቀል ድማ
زحتت نزجمرو زيكونس نزفتصمو أخليل عوز زوهابل ويا هيوتن مخانو نمفلات يقبا قدس እግዚአብሔር አምላኽና ካብታ ዝሓለፈት ቅድስት ዕለት ሰንበት ናብዛ ቅድስት እዚኣ ብምድራስ ካብ መዓርን ምግብን ዝጥዕም ቃል ዝመገበና ዝተመስገነ ይኹን አሜን። አምላኽና ክርስቶስ አሰር ኒቆዲሞስ ክንስዕብን ጎይታናን አምላኽናን መድኃኒትናን ኢየሱስ ክርስቶስ ጸጉ ክንሓፍስን ጸጉኡ የፍስሰልና እወ ወገናተይ እምበር ፍቁራተይ ሎሚ ኣብዚ ዝኾነን ብምኽንያቱ ብዙሕ ትዛረብ እንተደኣ ኮይንካ ብዙሕ ስለትጋገ ኣነ ሓውኹም ድኹም ከማኹም ፍጡር ስለ ዝኾንኩ ዝተጋገኹወን ዘንጠብኩወን ብኣፈት ጓሃን መላእክቱ ክእረመለይ ኣብ ጸለትኩም ዘኩረኒ ሕጂ ግና ንስኻትኩም ዝኾነ ይኹን ሰናይ ንርእሱ እዩ እሞ እዚ ሰናይ ጥዑምን ዝኾነ ቃል ክርስቶስ ትምህርትን ኢልኩም ከተካፍሉ ሰናይ እዩ እሞ ኣይትሰልኪዩ። ኣቱም ኣሕዋትና ንስኻትኩም ግና ሰናይ ንምግባር ኣይትሰልኪዩ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።